سلام زي خبركم تخاطلتي بين تي في هنلو مسوني ميازيا زيت لالو على توزينات تزلكم متيلخو كموترو كيساب فصام مدباتنا نخت كتاتلونا اندعدمكو بقدامنت ارئست زينا أبدو إثيوبيا كتما مويالي أمونغو حيلتات ستا منغسن سراويت ناصنت أورومون ግጭት ተላዕሉ ከም ዝነበረ ተገሊጹ لوخ መንግስት እስራኤል ኣብ ሱዳን ሚስጥራዊ ምብጻሕ ከም ዘካየደ ተሓቢሩ ካቢኔ ሚኒስትራት ስሪላንካ በሙሉኦም ድሕሪት ኣብታ ሃገር ዝተኻየደ ናይ ተቃውሞ ሰልፊ ብፍታዎም ካብ መዝነቶም ወሪዶም ኣብ ኣሜሪካ ከተማ ግዛት ካሊፎርኒያ ዝኾነት ሳክራሜንቶ ብዝተፈጸመ ጥቃዕቲ 12 ሰባት ብጥይት ክረሙን ከለዉ ብውሕዱ 6 ሰባት ሞይቶም ኣብ ምርጫ ሃንጋሪ ዝተዓወተ ቀዳማይ ሚኒስትር ኦርባን ንፕሬዝደንት ዩክሬን ከም ዝነቐፈን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም أبدو إثيوبيا كتما مويالي أمونغو حيلتات ستا منغستن سراويت ناصنت أورومون ግጭት ተላዕሉ ከም ዝነበረ ተገሊጹ ተግጭትን ኢትዮጵያን ኬንያን ኣብ ተዋስን ከተማ ሞያለ ተላዕሉ ዝነበረ ምዃኑ በዓል መዚህ ምምሕዳር ከባቢ ተዛሪቡ ተባዓል ስልጣን ከም ዝበሎቲ ኣመንጎ ክልቲኦም ሓይልታት ዝተላዕለ ጎንፂ ካብ ቀዳም ንጎ ከሳብ ሰንበት ኣጋምሽት ዝቐጸለ ነይሩ እቶም ምስ ሓይልታት መንግስቲ ናይ ተኽሲ ምልዋጥ ዝገበሩ ዕጡቃት መንግስቲ ሸኔ ኢሉ ዝጽውዑም ኣባላት ሰራዊት ናጽነት ኦሮሞ ከም ዝኾኑን ሓቢሩ እንተኾነ በዚ ምኽንያት ብዛዕባ ዝበጽሐ ጉዳት ካብ ምግላጽ ተቆጢው ይርከብ እዚ ግጭት ምርኣያ እቲ ኣብ ደቡባውን ምዕራባውን ክፋል ኢትዮጵያ ንዓበይ ዝመጽእ ዘሎ ስጋት ጸጥታ ከም ዝኾነ ይግለጽ ሰራዊት ምክልኻል ኢትዮጵያ ቅድሚ ሒደት መዓልታት ኣብ ልዕሊ ኣሸባሪ ጉጅለ ሸኔ ዜና ሓሲ ስጉምቲ ይወስድ ኣሎ ክብል በፌስቡክ ገሊጹ ነይሩ ኣብ ዝሓለፈ ሳምንታት ንዝሓለፉ 17 ኣዋርሕ ኣብ ረጽሚ ዝጽንሑ መንግስቲ ፌደራልን መንግስቲ ህወሓትን ሰብኣዊ ሓገዝ ንምብጻሕ ዝኽእል ስምዕ ምቁራጽ ተጻቦ ከም ዝገበሩ ገሊጾም እዮም እንተኾነ ኣብቲ ዛዕበየ ክፋለት ሃገር ዝኾነ ክልል ኦሮሚያ ኣብ መንጎ ክልላዊ ፖሊስ ዝርከቦም ሓይልታት ጸጥታ መንግስትን ሰራዊት ናጽነት ኦሮሞን ቀጻሊ ጎንፂ ምህላው ዝግለጽ እዩ እዚ ደቡብ ሰራዊት ምክልኻል ዝኾነ ኮሎኔል ግርማ ኣየረ እቲ ኣሸባሪ ጉጅለ ዝጥቀመሎም ዝነበሩ ዝተፈላለዩ ኣጽዋራት ሓዊሱ ናብ ኣመራርሓ እቲ ጉጅለ ዝጓዓዝ ዝነበረ ኣፋውስ ኣብ ቀይዲ ውዒሉ ኢሉ ነይሩ ሰራዊት ናጽነት ኦሮሞ ወገኑ አንጻር ሓይልታት መንግስቲ ብዝወስዶም ስጉምታት ይዕወት ከም ዘሎ ይዝገልጽ ወሃብ ቃል ሰራዊት ናጽነት ኦሮሞ ኦዳ ታርቢ ኣብ ደቡባዊ ኦሮሞ መልካ ለሚ ኣብ ዝበሃል ቦታም ሓይልታት መንግስቲ ከቢድ ጉዳት በጽሕዎም ክብል ሎሚ በትዊተር ጽሒፉ ኣብ ዝሓለፈ ሒደት ዓመታት ኣብ ከባቢታት ደቡብ ምዕራብ ኣብ ልዕሊ ሰላማውያን ሰባት መጥቃዕቲ ክበጽሕ ዝጸንሐ ኮይኑ መንግስቲ ንሸኒ ተሓታቲ ይገብር እቶም ኣብ ዝተፈላለዩ ከባቢታት ዝረኣዩ ዘለዉ ጸገማት ጸጥታን ድሕነትን ድማ ሰብኣዊ ቅልውላው ሃገር ናብ ዝኸፍአ ደረጃ ከየዕርጎ ይስጋኣሎም ኣብዚ ዓመት ድርቂ ጎነፅን ሕማማትን ተደሚሩ ልዕሊ 20 ሚልዮን ኢትዮጵያውያን ሰብኣዊ ሓገዝ ክልዮም ከም ዝኽእል ውድብ ሕብራት ሃገራት ገሊጹ እዩ لوخ መንግስት እስራኤል ኣብ ሱዳን ሚስጥራዊ ምብጻሕ ከም ዘካየደ ተሓቢሩ لوخ መንግስት እስራኤል ናብ ሱዳን ሚስጥራዊ ምብጻሕ ከም ዘካየደ ንምንጭታት ዜና ብምጥቃስ ኢየሩሳሌም ፖስት ሓቢሩ እቲ ኣባላቱ ዘይተነጸረ لوخ መንግስት እስራኤል ኣብ ዝሓለፈ ሰሙን ናብ ካርቱም ኣብ ዝበጽሓሉ ምስ ኣብ ወንበር ሉላዊ ቤት ምኽሪ ሱዳን ጀነራል ዓብደል ፈታሕ አልቡርሃን ብምርኻብ ተመያይጡ ጎን ጎን ዑደት لوخ መንግስት እስራኤል ናብ ሱዳን ወታደራዊ ጉጅለ ሱዳናውያን ናብ እስራኤል ከም ዝበጽሕም አልሻርቅ አልአውሰጥ ገሊጹ ዑደቶም ልኡኻት መንጎ እስራኤል ሱዳን ተጀሚሩ ዘሎ ዝምድና ሕያልዩ ዝተሓጋገዙሎም ጽላታት ድማ ኣብ ምንጻር ዘተኮረ ምዃኑ ተመልኪቱ እስራኤል ኣብ 2020 ሕብራት ኢማራት ምስ እትርከበን 4 ኣባላት ማሕበራት ሃገራት ዓረብ ዝምድና ድሕሪ ምስራታም ልኡኻታ ናብ ሱዳን ተደጋጋሚ ምስጥራዊ ምብጻሕ የካይዱ ከም ዘለዉ ክግለጽ ጸንሑ እቲ ሃገር ናይ ቀጻሊ ጠመተ ዝምድና ኣብ ክልል ቀይ ባሕሪ ምስ ዝርከባ ሱዑድ ዓረብን ጅቡቲን ክኾን ከም ዝኽእል ተንተንቲ ይእምቱ ካቢኔ ሚኒስትራት ስሪላንካ በሙሉኦም ድሕረቲ ኣብታ ሃገር ዝተኻየደ ናይ ተቃውሞ ሰላማዊ ሰልፊ ብፍታዎም ካብ መዝነቶም ወሪዶም
بزيكا قدامي منستر تهاجر مهاندا راجا باكستان حاو بريزيدنت غوتابيام راجا باكستان بملوم 26 منسترات ناي سرح ملقق دبدابي اتيوم اللهم بزحات كافتوم سر راجا بكاسا كاب سلطان كوردو زطلبو سلفኛታት ግና በምዕላይ እቶም ሚኒስትርታት ትርጉም ዘለዎ ከም ዘይኮነዮም ዝገልጹም በሰንበት ብርክት ዝበሉ ሰባትን አዋጅ ሰዓት እቶቶ በመጣሐስ ኣብ ዝተፈላላይ ከተማታት ናይ ተቃውሞ ድምጾም አስሚዮም እዮም እቲ ሃገር ኣብ 1948 ካብ ብሪጣንያ ናጽነታ ካብ እትረክብ ንድሐር ኣብ ዝኸበደ ቁጠባዊ ቅልውላው ኣትያ ከምዘላ ይግለጽ ሓደ ጠንቀት ቁጠባው ቅልውላው ካብ ደገ ነዳዲ ንምእታው ዝውዕል ዋሕዲ ናይ ወጻኢ ባጢራ ምህላው ክኾን ከሎም ብሰንኪን ሰዓታት ዝጸንሕ መቁራጽ ኃይለ ኤሌክትሪክ ሕጽረት መግቢ መድሃኒትን ነዳድን ቁጥዐ ህዝቢ ክብ ኣቢሉ ይርከብ ሚኒስተር ትምህርት ዲነሽ ጉናንዋር ዳና በሰንበት ጋዜጠኛታት ኣብዛሃው መብርሂም እቶም አባላት ካቢነ ናይ ስራሕ መልቀቅ ደብዳቤታቶም ነቲ ቀዳማይ ሚኒስተር ከም ዘቅረቡ ገሊጹም ወዱ ነቲ ቀዳማይ ሚኒስተር ዝኾነ ናማል ራጃ ፓክሳ ካብ መንጎቶም ብፍቃዶም ካብ መዝነቶም ዝሓደጉ አባላት ካቢነ ኮይኑ በትዊተር ኣብ ዝርጉ ሓበሬታም ፕሬዝዳንትን ቀዳማይ ሚኒስተር ነቲ ህቡብን መንግስትን ንምድርጋ ዝወሰዱ ስጉምቲ ሓጋዚ ከም ዝኸውን ተስፉ ገሊጹም እንትኾነ ግና እቲ ሃገር ተሸሚማትሉ ዘላ ኩነታት حتى ات بريزيدنتن سدرابيتون مخانم ዝገለጹ ሰልፈኛታት እቲ ፕሬዝዳንት ኣብ ስልጣን በመቅጻሉ ሕጉሳት አይኮኑን በሰንበት ኣብ ዝተፈላላይ ከተማታት እቲ ሃገር በአሻሕ ዝቆጸሩ ሰልፈኛታት ናዋጅ ሰዓት እቶቶን ዝኾነ ሰብ ፍሉይ ፍቃድ እንተ ዘይተዋሂብዎ ኣብ ህዝባዊ ስፍራታት ከይርከብ ዝኽልክልን መምርሒታት ብምጥሓስ ድምጾም ኣስሚዖም ነቲ ተወጢኑ ዝጸንሐ ሰልፍታት ተቃውሞ ንምዕንቃፍ ፌስቡክ ዋትስኣፕን ትዊተርን ዝኣመሰሉ ማሕበራዊ መራኸቢታት ዝሓወሰ ክልከላ ተገይሩሎም بحموس سلفينيا تتاب كبابي من بر بريزيدنت اتهاجر زكاير وسلامو سلفي ناب اغرغر ممرحو زفلاتيم اب كلتشن 10 تشعتن بسفيه تعويتو سلطان زحزه بريزيدنت اب تهاجر مرغا كسفنن حيال منغستي كم زفترن تمواصيو نيريو ኣብ ኣሜሪካ ዋና ከተማ ግዛት ካሊፎርኒያ ዝኾነት ሳክራሜንቶ ብዝተፈጸመ መጥቃዕቲ 12 ሰባት ብጥይት ክረሙን ከለው ብውሕዱ 6 ሰባት ሞይቶም በሰንበት ላይ ታብቲ በብዝሒ አብያተ ምግብን መስተን ዝርከበሉ ማዕከለታ ከተማ ቁልጡፍ ተኽሲ ምስተሰማዕ ሰባት ኣብ ጉናታት ካድሙ ተራዮም እቲ ተኽሲ ምስተሰማዕ ኣብቲ ከባቢ ዝነበሩ አባላት ፖሊስ ግብረ መልሲ ከም ዝሃቡ ዝሓበረት ኣዛዥ ፖሊስ ካትሪን ሌስተር ኣዝዩ ዝሕዝን ኩነታት ይላም ነሳውሲ ኸመርመርቲ ናብቲ ስፍራ ብምራሕ ነቶም ተሓተቲ ንምልላይ ዝሕግዝ ዝኾነ ሓበሬታ ዘለዎ ሰብ ክረኽቦም ተሓቲቶም ምህለዎም ገሊጻም ዛጌት ምስቲ ጉዳይ ብዝተሓዘ ተጠርጢሩ ኣብ ቀይዲ ዝኣቱ ሰብ የልቦን ተመትካቲ ካብ ካፒቶል ሂል እታ ግዛት ብዙሕ ርሑቕ ኣብ ዘይኮነ ስፍራ ክኾን ከሎ ባቋጽራት ከባቢ ለይቲ ሰዓት ክልተዩ ተፈጺሙ ፓሜላ ሃሪስ ከም ዝሓበረቶ ተመትካቲ ድሕሪ ምፍጻሙ ድሕሪ ሒደት ደቃይ ጓላ ደዊላ ወዲ 38 ዓመት ወዲ ኣብ ከባቢ ሓደ ቤት ምግቢ ብዝተኮሰ ጥይት ከም ዝተቀተለ ነጊራታ ከም ዝሞተ ምስ ነገረትኒ ወነይ ኣጥፍኤ ወዲቀ ብምባል ነቲ ኩነታት ንሮይተርስ ተዛሪባ ነሳው ሲኻ እንታይ ከም ተፈጥረ ኸይተሓበረኒ ካብ ዝስፍራ ኣይንቀሳቀስን كساب حجي حلمي زمثلن زلو يلام قال 32 عامت كي هاريس بوغنا دحرت متقعتي كاب حدا ابالا سدرابيت تليفون كم زت تدوللان من البات حوا تقتلو كخون كم زغلن حبيرام نا اسوشيتد بريس اب زهبتو حبريتا حوا ابتكاوي نزركب نايلتي بيت مغبي كم زوتر غليصام كنتيباتا كتما دارل ستينبرغ بوغن بتويتر اب زرغو حبريتام بتمتقعتي هيوتوم زحلفن زوصلن سبات كم زلو ارديوم بتبنجا زفصم متقعታት አሸጋሪ ኩነታት ከተማና ግዛትናን ሀገርናን ኮይኑ አሎ ነዚህ ንምቅናስ ዝግብር ኩሉ ከሕግዚ ድማ خبل ተዛሪቡ አምርጫ ሃንጋሪ ዝተዓወተ ቀዳማይ ሚኒስተር ኦርባን ህነ ፕሬዝዳንት ዩክሬን ነቂፉ ቀዳማይ ሚኒስተር ሃንጋሪ ቪክቶር ኦርባን ኣብ ሃገራዊ ምርጫት ሃገር ንራብዓይ ግዜ በዓብላል ድምጺ ተዓዊተሉም አፈናዊ ውጽኢት እቲ ምርጫ የማናው ክንፊ ሰልፊ ተቀዳማይ ሚኒስተር 53.1 ሚታዊት ድምጺ ናይቲ ዛጊት ተቆጺሩ ዘሎ 98 ሚታዊት ከም ዝተዓወተ የመላኽት ፒተር ማርኪ ዛይ ዝምራሕ ልፍንቲ ተቃውሞ ድማ 35 ሚታዊት ድምጺ ምርካቡ ተገሊጹ ቀዳማይ ሚኒስተር ኦርባን ንዝረኸቡ ዓወት አመልኪቱ ኣብ ዘስምዑ መደረም ነሰመዚ ብራስለስን
ፕሬዚደንት ዩክሬን ቭላድሚር ዜሌንስኪን ተቃዋምቲ ክብል ነቒፉ እዚ ዓቢ ዓወትዩ ኣብ ወርሒ ኮይኖም ክርእይዎ ይኽእል እዮም ብርግፀኝነት ካብ ብራሰልስ ክብል ተዛሪቡ ሃንጋሪ ምስ ዩክሬን እተዋስን ኮይና ክሳብ ሕጂ ልዕሊ ፍርቂ ሚሊዮን ስደተኛታት ተቐቢላላ ተቐዳማይ ሚኒስተር ስደተኛታት ሓገዝ ከም ዝገብር ብምግላጽ ሃንጋሪ ኣብ ኩናት ዩክሬን ንዘይ ምሕዋስ ናብ ዩክሬን ኣጽዋር ከም ዘየቕርብ በተደጋጋሚ ይዝረብ ቀዳማይ ሚኒስተር ኦርባን ካብ 2010 ጀሚሩ ነቲ ሃገር ከመርሓ ጸኒሖም በመሰረት እቲ ኣፈናዊ ውጽኢት እቲ ኣብ ምርጫ ዝተዓወተ ሰልፊ ኣብ ባይቶ 135 መራብር ክህልዎን ከሎ እቲ ተቃዋሚ ሰልፊ ድማ 58 ከም ዝረክብ ቤት ጽሕፈት ሃገራዊ ምርጫ ይገልጽ ወዲ 58 ዓመት ኦርባን በሰንኪ ሰልፊ ፌዴዝ ዲሞክራሲያዊ ትካላት ሃንጋሪ ኣዳኺሙ ዝብል ነቐፌታ ሃገራት ሕብረት ኤውሮጳ ምስቲ ሕብረት ሓርፋ ፍርክብ ጸኒሕዎም እዩ ኣብቶም ኣብ ስልጣን ዝጸንሐሎም 12 ዓመታት ሕገ መንግስቲ እቲ ሃገር ዳግም ጽሒፉ ላዕለዎት ኣብያተ ፍርዲ ብሽሙኛታት መሊኡን ስርዓት ምርጫ እቲ ሃገር ንርእሱ ብዝጥዕሞ ክቕይር ገይሩ ይብሉ ሕጺት ወዳዳሪ ሰልፊ ተቃውሞ ዝኾነ ፒተር ማርኪ ዛይ ሃገሩ ኣብ ሸነኸተ ናብ ዩክሬን ኣጽዋር ዘቕርባ ዘሎ ሃገራት ፖላንድ ብሪጣንያን ካልኦትን ክትጽምበር ኣልዋ ይብል ነይሩ እቲ ተቃውሞ ሰልፊ ገዛእ ሰልፊ እቲ ሃገር ፌደስ ሃንጋሪ ካብ ቀጠና ኤውሮጳ ከምውን ካብ ፍትሓውነትን ዲሞክራስን ክትንጸል ገይሩ ኢሉ ይነቅፍ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም